ምኽባር ጎይታ ቅድሚ ምኻድና፣ መጽሓፍ ቅዱስ ከምዚ ኢሉ ኣሎ ማለት እዩ። ኣብ ቀዳማይ ቆሮንቶስ ምዕራፍ 8 ቁጽሪ 6፣ ንኣናስ ኩሉ ካብኡ ዝኸውን፣ ንሕና እውን ንዕኡ እንኸውን፣ ሓደ ኣምላኽ ጥራይ ኣቦ ኣሎና፣ ኩሉ ብኡ ዝኸውን፣ ንሕና ኸኣ ብኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና። ስለዚ ነዚ ስርዓት ድራር ጎይታ ክንወስዶ ከለና ኩላትና ሓደ ነጥብታት ክንሕዞ ዘለና ኣሎ። ንምንታይ ኢና ንወስዶ እዚ? ሓደ ናይ እምነትና መግለጺ፣ ሓንቲ እምነት ስለ ዘላትና ማለት እዩ። ካልእ እውን እቲ ጎይታና የሱስ ክርስቶስ ምእንታና ዝኸፈሎ ዋጋ ንዝክረሉ መገዲ ስለ ዝኾነ፣ ሓደ እውን ስለ ዝኾንና ብጎይታ ማለት እዩ። ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 17፣ ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ ትኸውንሲ ንሕና ብዙሓት ክነስና ሓደ ስጋ ኢና። ስለዚ ሓድነት እንዳሓሰብና ሓደ ስጋ ኢና። መለለይ ሕብረትና እውን ስለ ዝኾነ፣ ቀዳማይ ቆሮንቶስ ምዕራፍ 10 ቁጽሪ 16፣ እታ ንሕና እንቆርሳ ናይ በረኸት፣ እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካልእ እውን ንርእስና ክንምርምር፣ ብፍላይ ኣብዛ ሰዓት እዚኣ ኩላትና ማለት እዩ፣ ንርእስና ክንምርምር፣ ንርእስና ብገዛእ ርእስና ምስ ናይ መንፈስ ቅዱስ ሓሳብ ኣተሓሒዝና ርእስና ክንምርምር ኣዝዩ ኣገዳሲ እዩ፣ ቅድሚ ምውሳድና ማለት እዩ። ተጠንቂቕና ክንወስዶ ዝግብኣና ስለ ዝኾነ፣ ጎይታና የሱስ ክርስቶስ ከኣ ዝተላበዎ ስለ ዝኾነ፣ ካልእ እውን ነቲ ምጽኣት ጎይታና የሱስ ክርስቶስ እንዝክረሉ ኣጋጣሚ እዩ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ንሰብ ቆሮንጦስ ከጠንቅቖም ከሎ፣ ተጠንቂቖም ክወስድዎ ከም ዘለዎ ከረድኦም ከሎ ከምዚ ኢልዎም ኣሎ። ቀዳማይ ቆሮንጦስ ምዕራፍ 11፣ 27 ክሳብ 30 ዘሎ። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ስለዚ ኣብ ናይ ጎይታ ስጋን ደምን ክዕግብ ከም ዘይግብኦ፣ ክብድል ከም ዘይግብኦ ይነግረና። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። ስለዚ ንርእስና ንመርምር በዛ ሰዓት እዚኣ። ምኽንያቱ ደም የሱስ ክርስቶስ ብናይ ዘለኣለም መንፈስ ገይሩ ንርእሱ ብዘይጽያፍ ኣብ ቅድሚ ኣምላኽ ዘቕረበ፣ ንስኻትኩም ንህያው ኣምላኽ ከተገልግሉ ክሳዕ ክንደይ ንሕልናኹም ካብ ምዉት ግብሪ እንታይ ዘይገብሮ? ዘየንጽሆ። ስለ ዘንጽህ ደም እዩ ዘለና። ብድሕሪኡ በዚ ትብዓት እዚ፣ ድሕሪኡ ከምዚ ኢሉ ርእሱ ምስ መርመረ ኸኣ፣ ካብዛ ጽዋእ እዚኣ ይስተ፣ ካብዛ እንጌራ እዚኣ እውን ይብላዕ። ስለዚ ርእሱ መርሚሩ ሰብ ክወስድ ከም ዘለዎ የርእየና። ነዚ እንዳሓሰብና ኩላትና ከምቲ ኩሉ ሳዕ እንገብሮ፣ ኣገልገልቲ ማሕበር ኣብ ቅድሚት ኣለዉ። ስለዚ እንዳመጻና ክንወስድ ኢና። ሃሌሉያ። ኢድካኒ ኢኻ ብሞትካ፣ ፍረ ጻዕርኻን ናይ ደምካ። ወሊድካኒ ኢኻ ብሞትካ፣ ጾረይ ወሲድካዮ ዝመስል ንዓይ ዘጎበተ ብዙሕ ዘመን። ውፁእ ሓራ፣ ውፁእ ሓራ ኮይነ ኢየሱስ ኣለኻ። ህይወት ምስ ተረፉ ረኺበ ስምካ። ውፁእ ሓራ ኮይነ ኢየሱስ ኣለኻ። ህይወት ምስ ተረፉ ረኺበ ስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ሰሪሕካዮ ስርሐይ ተፈጸመልካ፣ ተፈጸመ። ሓደ ከይጎደለ ተፈጸመልካ፣ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመልካ፣ ተፈጸመ። ሓደ ከይጎደለ ተፈጸመልካ፣ ተፈጸመ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ዘይሓዘን ተሃሊና፣ ኣብ ጸሎት መንፈስ ኮይና። ሃሌሉያ። ሳላ ደም ትገንሸል ኣነስ ተዓዊተ፣ ሳላ ደም ትገንሸል ድሕነት ረኺበ፣ ሳላ ደም ትገንሸል ኣነስ ተዓዊተ፣ ሳላ ደም ትገንሸል ድሕነት ረኺበ። ብመከራ ተሓምሸሸ፣ ንመስዋእቲ ሓጢኣት ርእሱ ወፈየ፣ ንብዙሓት ከጽድቕ ኢሉ እቲ ጻድቕ በጃ ሓለፈ። ብስምብራቱ እውን ኣነስ ሓውየ። እግዚኣብሔር ናይ ዘለኣለም ኣምላኽና፣ ብወድኻ ብኢየሱስ ክርስቶስ ስም ኣዚና ነመስግነካ። ስለዛ መዓልቲ እዚኣ ኣዚና ነመስግነካ። ካብ ብዙሕ ፈታኒ ዝኾነ ኩነታት ኣውፂእኻ፣ ብህይወት ደው ኣቢልካ፣ ሓለዋኻ ኣብዚሕኻ፣ ኣብዚ ስለ ዝኣኻኸብካና ተመስገን። ስለዚ ህያው ጉባኤ እዚ ነመስግነካ። ነቲ ንስኻ ዝሰራዕካልና ድማ ጎይታ ክንወስዶ ከለና ብትብዓት፣ ብዘይ ነቐፋ ናይ ልቢ፣ ብዘይ ዝኾነ ይኹን ክሲ ክንወስዶ፣ ደም ወድኻ የሱስ ክርስቶስ ዘፍሰስካልና እግዚኣብሔር ኣቦ፣ ደምካ ዘፍሰስካልና ጎይታ የሱስ ክርስቶስ፣ ብሓገዝ ናይ መንፈስ ቅዱስ፣ ብሓይሊ ናይ መንፈስ ቅዱስ፣ ነዚ ክንወስዶ ትብዓት ስለ ትበና ነመስግነካ። ኩሉ ንገብሮ ንኽብርኻ ይኹን። ብስም የሱስ ኣሜን። ቀዳማይ ቆሮንቶስ ምዕራፍ 11 23 ክሳብ 24 ከምዚ ይብል፣ ኣነ ካብ ጎይታ ተቐበልክዎ እሞ ንዓኻትኩም እውን ዝነገርክዎ፣ ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ በለ። ኩላትና ብሓንሳብ ንብላዕ። ሃሌሉያ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታይ ግበርዎ በለ። ኩላትና ንስተ። ንጸሊ። እግዚኣብሔር ኣምላኽና፣ ሕጂ እውን ደጊምና ደጋጊምና ነመስግነካ። ትብዓትና ብኣኻ እዩ። ንስኻ ኢኻ ትብዓትና፣ ንስኻ ኢኻ እግዚኣብሔር ኣምላኸ። ብሰላም ክንኣቱ ክንወፅእ ክንዋሳወስ ትገብረና እሞ፣ ስለ ኩሉ ነገር ኣዚና ነመስግነካ። ስለዛ ሰዓት እዚኣ እውን ተመስገን። ኩሉ ንኽብርኻ ይኹን፣ ህይወትና እውን ንኽብርኻ ይኹን፣ ናብራና ንኽብርኻ ይኹን፣ ኩሉ ነገራትና ንኽብርኻ ይኹን። ብስም የሱስ ኣሜን። ሻሎም። ከመይ ቀኒኹም? ደሓን ዶ ቀኒኹም? ስም እግዚኣብሔር ኣምላኽና ንዘለኣለም ዝተባረኸ ይኹን። እንኳዕ ናብ ቤት እግዚኣብሔር ብሰላም መጻኹም። ኣብ ጎንኹም ንዘሎ ሰብ እንኳዕ ብደሓን ናብ ቤት ኣምላኽ መጻኻ በልዎ። ሃሌሉያ። ኣብ ቤት እግዚኣብሔር እንታይ ኣሎ? ኣብ ቤት እግዚኣብሔር ሓጎስ ኣሎ። ናብ ቤት ሓጎስ፣ ናብ ቤት ሰላም፣ ናብ ቤት ፈውሲ፣ ናብ ቤት በረኸት፣ ናብ ቤት ምጽንናዕ እንኳዕ ብደሓን መጻኹም። እግዚኣብሔር ይመስገን። ክብሪ ንእግዚኣብሔር ኣምላኽና ይኹን። ካብ ዘለናዮ ንኽብሪ ቃል ኣምላኽ ክንትስእ ኢና እሞ እግዚኣብሔር ይባረኽ። መዘምራን እግዚኣብሔር ይባረኽኩም። ኣምላኽ ይመስገን። መንፈስ ኣምላኽ ኣብ ማእኸልና ኣሎ። ከነምልኽ ደጊፍና ረድዩና። ሕጂ ድማ ቃል እግዚኣብሔር ክንዛረብ ክንሰምዕ እንከለና ክድግፈና እግዚኣብሔር ይመስገን። ካብ መጽሓፍ ቅዱስ ካብ ቆሎሴ ቀዳማይ ምዕራፍ ካብ ፍቕዲ 21 ከነንብብ ኢና። ንኣኻትኩም ቀደም ፍሉያት ብሓሳብኩም ብኽፉእ ግብርኹም ጸላእቲ ዝነበርኩም ከኣ ካብቲ ዝሰማዕኩምዎ ተስፋ ናይቲ ብትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ዘገልጋሊኡ ከይተነቓነቕኩም ተሰሪትኩምን ደልዲልኩምን ብእምነት እንተጸናዕኩምሲ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ሕጂ በቲ ምእንታኻትኩም ዝኾነ ጸበባይ እሕጎስ ኣለኹ፣ ምእንቲ ስግኡ፣ ንሱ ድማ እታ ማሕበሩ እያ። ብስጋይ ነቲ ጎደሎ መከራ ክርስቶስ እመልእ ኣለኹ። ኣነ ከምቲ ንኣይ ናባኻትኩም ዝተዋህበ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ። ማለት እቲ ካብ ዘለዓለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳኑ ተገልጸ ምስጢር፣ ሃብቲ ክብሩ፣ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ ኢሉ። እግዚኣብሔር ይመስገን። ኣእዳውና ኣልዒልና ክርስቶስ እስኪ ንበል። ንስኻ ኣባይ ተስፋ ክብሪ ኢኻ። ኣሜን። ኩላትና ክንጽሊ ኢና። ሃሌሉያ። እስኪ እግዚኣብሔር ብቓሉ ገይሩ ክዛረበና ንጸሊ። ብቓሉ ገይሩ እግዚኣብሔር ክዛረበና። ተዛረበኒ እናበልና ክንዝምር ኢና። ክሰምዓካ፣ እዝኒ ልብና ከፊትና ንቓል እግዚኣብሔር ክንሰምዕ፣ ኣብ ህይወትና ለውጢ ክኸውን፣ ኣብ ናብራና ለውጢ ክኸውን፣ ኣብ ኣገልግሎትና ለውጢ ክኸውን፣ ኣብ ነገራትና ኩሉ ለውጢ ክኸውን፣ ተስፋታት ኣምላኽ ኣብ ህይወትና ክፍጸም፣ ከምቲ ኣምላኽ ዝደለናዮ ክንከውን፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ዓላማ ኣባናን ናባናን ክኸውን። ሃሌሉያ። እግዚኣብሔር ዘሳግረና ቃል ክልእኸልና፣ እግዚኣብሔር ዝልውጠና ቃል ክልእኸልና፣ ኣብ ተስፋ ጽዋዕና ተሰሪትና፣ ደልዲልና፣ ጸኒዕና፣ ንተስፋ ጽዋዕና ክንወርስ ዘብቅዓና ቃል እግዚኣብሔር ናባና ክልእኽ እስኪ ንጸሊ። ሃሌሉያ። ክሰምዓካ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ። ኣእዳውና ምስናይ ልብና ኣልዒልና ናይ መወዳእታ። ተዛረበኒ ክሰምዓካ፣ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ኣሜን። ዘላለማዊ ቅዱስ እግዚኣብሔር ኣምላኽና፣ ብመድሓኒና ብኢየሱስ ክርስቶስ ሽም ነመስግነካ ኣሎና። ብናይ ዘላለም ፍቕሪ ኣፍቂርካ፣ ኣብ ናይ ምሕረት ሰረገላ ወጢሕካ፣ ኣብ ዕድመና ዕድመ ለቂብካ፣ ካብ ኩሉ ክፉእ ሓሊኻ ሰዊርካ፣ ብድሓንን ሰላምን ናብ ቤትካ ኣኪብካና ኣለኻ እሞ፣ ዘላለማዊ ቅዱስ እግዚኣብሔር ኣቦ፣ ኣብ ድኳ እግርኻ ኮይንና ክንሰምዓካ፣ ካባኻ ክንመሃር፣ ሰላምና ክዓቢ፣ ሓጎስና ክበዝሕ፣ ተስፋ ጽዋዕና እንታይ ምዃኑ ፈሊጥና ንቕድሚት ክንምርሽ ክንክእልሲ እግዚኣብሔር ኣቦ፣ ድምፅኻ ካብ ኣርያም ናባና ይለቐቕ። ቃልካ ካብ ኣርያም ናባና ይለቐቕ። ቃልካ ብኢየሱስ ክርስቶስ ስም ኣብ ማእኸልና ይገለጽ። ቃልካ ኣብ ማእኸልና ይከፈት። እግዚኣብሔር ጎይታ ሰራዊት ኣምላኽና፣ ኣብ ቃልካ ተኣምራት ክንርኢ ሎሚ የዒንትናና ክትከፍት ብኢየሱስ ስም ንጽሊ ኣለና። ኩሎም ደቅኺ ካብ ቃል ኣምላኽ ዝተማህሩ ክኾኑ እዮም። ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ተጻሒፉ ኣሎ እሞ፣ መምህርና መንፈስ ቅዱስ ኢኻ፣ ኣብ ማእኸልና ኮንካ ንቓልካ ክትገልጸልና፣ ንቓልካ ክትምህረና እግዚኣብሔር ኣቦ፣ ብቓልካ ንልብና ክትዛረቦ እግዚኣብሔር ኣምላኸ፣ ካብ ውሽጢ ንደገ ክንልወጥ እግዚኣብሔር ኣምላኸይ፣ ከነስምረካ፣ ንፍቓድካ ክንነብር፣ ንሓሳብካ ክንነብር ኣቦ፣ ቃልካ ናባና ክመጽእ ደጊምና ብሽም የሱስ ንጽሊ ኣሎና። ሃዲእና ቃልካ ከይንመሃር፣ ሃዲእና ቃልካ ከይንሰምዕ፣ ካብ ርሑቕን ካብ ቀረባን ፍለጻን እናወርወረ ዘጨንቐና፣ ነቲ ቃል ጠውዩ ዘረዳእና ኩሉ ክፉእ ኣሰራርሓ ብየሱስ ስም ንኣስሮ ኣለና። ብጎይታ ብየሱስ ስም ንኣስር ኣሎና። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ተባሂሉ ተጻሒፉ ኣሎ እሞ፣ ብሓርነት ቃልካ ክንሰምዕ ህልውናኻ ኣብ ማእኸልና ይኹን። ስለ ዝሰማዕኻና ተመስገን። እልልታናን ጣቕዒትናን ንኣኻ ነምጽእ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። ኮፍ በሉ። እግዚኣብሔር ይመስገን። ደጊመ ሰላም እብለኩም። እግዚኣብሔር ይባረኽ። ሎሚ ምሳኻትኩም ኮይነ ዝመሃሮ ናይ እግዚኣብሔር ቃል ተስፋ ክብሪ ዝብል ክኸውን እዩ። እግዚኣብሔር ይመስገን። ኣሜን። ኣነስ ክበሉ ብክርስቶስ ክቡር ተስፋ ኣሎኒ። ኣሜን። ተስፋ ክብሪ ወይ ድማ ናይ ክብሪ ተስፋ። እግዚኣብሔር ይባረክ። ተስፋ እንድሕር ኢልና መቸም ተስፋ ብምንታይ እዩ ዝግለጽ? ብቓል። ብቓል እዩ ዝግለጽ። ሓቀይ? ተስፋ እንድሕር ኣልዩ እንታይ ኣሎ? ቃል ኣሎ። ቃል ብዘይ ተስፋ፣ ተስፋ ብዘይ ቃል ምንም ትርጉም የብሉን። እግዚኣብሔር ንህዝቡ ብቓሉ ገይሩ እዩ ተስፋ ሂብዎም። እግዚኣብሔር ይመስገን። ንነፍሲ ወከፍና ዝኸውን እግዚኣብሔር ብቓሉ ገይሩ ዝተዛረቦ ተስፋ ኣሎ። እግዚኣብሔር ይባረክ። ኧረ ኣሜን። ኣነ እኮ ብስራት እየ ዝነግረኩም ዘለኹ። ኣምላኽሲ ብቓሉ ገይሩ ብዛዕባኻትኩም ተስፋ ሂቡ ኣሎ እየ ዝብል ዘለኹ። ኣሜን። ኣይሰማዕኹም እንዲኹም? ብዛዕባኺ ክቡር ነገር ተዘርበ ክበሃል። ኣሜን። እግዚኣብሔር ብዛዕባኺ ክቡር ነገር ተዛሪቡ ኣሎ። እግዚኣብሔር ብዛዕባኻ ክቡር ነገር ተዛሪቡ ኣሎ። ሃሌሉያ። ሎሚ ነቲ ክቡር ነገር ሒዝካዮ ክትወፅእ ኢኻ። እግዚኣብሔር ይባረክ። ክብሪ ንእግዚኣብሔር ኣምላኽና ይኹን። መእተዊ ክኾነኒ ናብ ዘፍጥረት ቀዳማይ ምዕራፍን ካልኣይ ምዕራፍን እየ ክኸይድ። እግዚኣብሔር ኣብቲ ቀዳማይ ምዕራፍ ካልኣይ ምዕራፍ እንተዳርኢናዮ ካብ ቀዳማይ መዓልቲ ክሳብ ሓምሻይ መዓልቲ ነገራት ብቓሉ ይኹን እናበለሲ ፈጢርዎም። ኣይገርመኩምን? ሰማይን ምድርን ኣበይ ከም ዝነበሩ ኣይንፈልጥን ኢና። ብቓል ገይሩ ግን ጸዊዕዎም። ሰማይ ንዓ ምስ በሎስ መጺኡ፣ ምድሪ ንዒ ምስ በላስ መጺያ፣ ፀሓይ ኩኒ ምስ በላስ ኮይና፣ ከዋኽብቲ ተፈጠሩ ምስ በሎምሲ ማይ ሎርድ። ብጣዕሚ እኮ እዩ ዝገርም ኣሕዋተይ። ብቓሉ ጸዊዕዎም፣ ተፈጢሮም፣ ከምኡ ድማ ኮይኖም። ኣብ ቃል ኣምላኽ ሓይሊ ኣሎ ኣሕዋተይ። ኣሜን። ኣብ ቃል ኣምላኽ ሓይሊ ኣሎ። ኣብ ቃል ኣምላኽ ስልጣን ኣሎ። ኣብ ቃል ኣምላኽ ህይወት ኣሎ። ኣብ ቃል ኣምላኽ ፈውሲ ኣሎ። ቃሉ ናይ ምፍጣር ክእለት ኣለዎ። ሃሌሉያ። ተፈጢሮም ድሓር ርእይዎም፣ እግዚኣብሔር ርእይዎም ሲ ጽቡቕ ከም ዝኾነ እንታይ ገበረ? ረኣየ። እግዚኣብሔር ይመስገን። ሻድሻይ መዓልቲ ምስ ከደ ግን ኣፈጣጥራ ቀይሩ፣ ሓሲቡ፣ ብመልክዑ ብምስሉ ሰብ ንግበር ኢሉ ንሰብ ፈጢርዎ። ንሰብ ምስ ፈጠሮ እቲ ጽሑፍ ከም ዝነግረና ክገዝእ፣ ክበዝሕ፣ ክፈሪ፣ ክመልኽ ባረኾ ይብለና። እግዚኣብሔር ይመስገን። ኣሜን። ኣብ ጎንኻ ንዘሎ ሕዞ እሞ ከምዚኣ ጌርካ ኣምላኽ በሎ። ንበረኸት ክትከውን ፈጢሩካ። ስለዚ የሱስ ኣብ ሰማያት ብመንፈሳዊ በረኸት ባሪኹካ። ኣሜን፣ ኣሜን። ንበረኸት ክትከውን ኢኻ ተፈጢርካ። ኣሜን፣ ኣሜን፣ ኣሜን። ክብሪ ሃብዎ ንጎይታ። ሃሌሉያ። ንበረኸት እዩ ፈጢርና። እግዚኣብሔር ይመስገን። ተባሪኽና ንበረኸት መታን ክንከውን እግዚኣብሔር እንታይ ገይሩና? ፈጢሩና። እግዚኣብሔር ይመስገን። ኣብ ገነት ኤደን ድማ ኣቐሚጥዎ። ንገነት ኤደን እንታይ ግበራ ኢልዎ? ዕየያን ሓልዋን ኢልዎ። ገነት ኤደን ናይ ክብሪ ቦታ፣ ናይ ክብሪ ስፍራ። እግዚኣብሔር ይመስገን። ስለዚ ቀዳማይ ምዕራፍን ካልኣይ ምዕራፍን በዚ ምስ ተዛዘመ፣ ደሓን ዶ ኣለና ኢና? የሱስ ክርስቶስ ጎይታ እዩ። ኩሉ ደሓን እዩ። ኣሜን። ኩሉ ደሓን፣ ኩሉ ጽቡቕ። ጎይታ ይባረኽ። ቀዳማይ ምዕራፍ፣ ካልኣይ ምዕራፍ ብጽቡቕ ተዛዚሙ። ርእይዎ እግዚኣብሔር ንሱ ዝኾነ ጽቡቕ ከም ዝኾነ ጥራሕ ደይኮነ፣ ብዙሕ ጽቡቕ ከም ዝኾነ ምስ ረኣየ፣ ናብ ሳልሳይ ምዕራፍ ምስ ሰገርና ግን ዘይጽቡቕ ነገር መጺኡ። ምኽንያቱ ከምቲ ቅድም ኢለ ዝበልክዎ፣ እግዚኣብሔር ንሰብ ብዕላማ ኣምላኽ፣ ንዕላማ ኣምላኽ ክኸውን ካብ ኩሉ ፍጥረት ክቡር ገይሩ ስለ ዝፈጠሮ፣ ሰይጣን በዚ ድቃስ የብሉን። ብቕንኢ ሕርር ኩምትር እዩ። ስለዚ ንሰብ ቀዳማይ ታርጌቱ ገይርዎ። ናይ እግዚኣብሔር ምኽሪ ኣብ ሰብ ከይከውን፣ ናይ እግዚኣብሔር ሓሳብ ኣብ ሰብ ከይከውን፣ ናይ እግዚኣብሔር ፍቓድ ኣብ ሰብ ከይከውን፣ ሰብ ኣብታ ኣምላኽ ዘቐመጦ ኣብኡ ከይነብር፣ ከመይ ገይረ ካብ ፍቓድ ኣምላኽ የውፅኦ? ከመይ ገይረ ካብ ሓሳብ ኣምላኽ የውፅኦ? ከመይ ገይረ ካብ ምኽሪ ኣምላኽ የውፅኦ? ከመይ ገይረ ካብቲ ናይ ክብሪ ስፍራ የውርዶ? እዚ ናይ ሰይጣን ሓሳብ ኮይኑ፣ ኣብ ጎንኻ ንዘሎ ሕጂ እውን በሎ፣ ኣብዛ ምድሪ እዚኣ በሎ፣ ሰይጣን ቀዳማይ ዕላምኡ ንስኻ ኢኻ እሞ ከይብለጸልካ፣ ውዲቱ ከይትስሕቶ ተጠንቀቕ። ጳውሎስ ከምኡ ኢሉ፣ ሰይጣን ከይብለጸልና ንውዲቱ፣ ውዲቱ ማለት ሓሳቡ፣ ንስርሑ ይበለናን ንተግባሩ ይበለናን፣ ንሓሳቡ ክንፈልጦ እዩ መጽሓፍ ቅዱስ ነጊርና ዘሎ፣ ከይብለጸልና። ምኽንያቱ ሓሳብ ሒዙ እዩ ናብ ሄዋን መጺኡ። እቲ ናብ ሄዋን ሒዝዎ ዝመጸ ሓሳብ ምስ ፍልጠት ኣምላኽ ዝጻላእ ሓሳብ፣ ምስ ምኽሪ ኣምላኽ ዝጻላእ ሓሳብ፣ ምስ ፍቓድ ኣምላኽ ዝጻላእ ሓሳብ ሒዙ መጺዋ ንሄዋን ኣቕሪብላ። ሄዋን ድማ ዓዲጋቶ፣ ተበሊጽላ። ካብቲ ናይ ክብሪ ቦታ እንታይ ኮይኖም ወፂኦም? ተፈልዮም። ብጣዕሚ እዩ ዘሕዝን። ካብ ናይ ክብሪ ቦታ ተፈልዮም። ኣሕዋተይ፣ ሰይጣን ከይብለጸልና ንውዲቱ ክንስሕቶ ኣይግብኣናን እዩ። ሰይጣን ካብ ምኽሪ ኣምላኽ ከውፅኣካ ክመጽእ ከሎ ሓሳብ ሒዙ እዩ ዝመጽእ። ንስኻ ሓሳብ እንድሕር ደይብልካ፣ ንስኻ ቃል እንድሕር ደይብልካ፣ ንስኻ ካብ ኣምላኽ ዝተቐበልካዮ ተስፋ እንድሕር ደይብልካ፣ ተሳዒርካ ኢኻ። ምኽንያቱ ንሰይጣን ዝሰዓርዎ ኩሎም ቃል ሒዞም እዮም። ኣሜን እባ በለኒ። ቃል ሒዞም እዮም ስዒሮሞ። ሓሳብ ሒዙ ክመጸካ ከሎ ንሓሳቡ ብሓሳብ ጌርካ ኢኻ ተፍርሶ። ኣሜን። ብኢየሱስ ስም ምባል ጥራይ ኣይኮን ሓሳብ። ንግዚኡ ሓዲግካ ኸይድ። መድሓኒና የሱስ ክርስቶስ ንዓይ ገይሩ ሓቀይ እንደ እግዚኣብሔር ይመስገን። ግን ዕላማ ኣምላኽ ረእይዎ ሕጂ። ዕላማ ኣምላኽ ሲ ንሱ ይኮነን ነይሩ። ብድሕሪኡ ኩሎም ሓጢኦም ክብሪ ኣምላኽ ስኢኖም እንዲ ኢሉ ካብ ናይ ክብሪ ቦታ እንታይ ኮይኖም ወፂኦም? ካብ ተስፋ ክብሪ እንታይ ኮይኖም ተሰጒጎም? ጥራዮም ኮይኖም፣ ባዶ፣ ብዘይ ሞጎስ፣ ብዘይ ግርማ፣ ብዘይ ሓይሊ፣ ብዘይ ጸጋ፣ ብዘይ ስልጣን፣ ባዶ። ሰይጣን ባዶ ክገብረካ እዩ ዝመጽእ። ነገር ግን እግዚኣብሔር ናይ እንደገና ኣምላኽ እዩ። ምኽንያቱ ንኣዳም እንደገና ዕድል ሂብዎ። ሃሌሉያ። ኣሜን፣ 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 ኣሜን። ሎሚ ንዓኺ ናይ እንደገና ዕድል ኣሎ። ሎሚ ንዓኻ ናይ እንደገና ዕድል ኣሎ። ሎሚ ንዓና ናይ እንደገና ዕድል ኣሎ። ሃሌሉያ። ኣይተዓጽወን እቲ ተስፋ። ሃሌሉያ። ምምላስ ዝበሃል ነገር ኣሎ። ኣሜን በለኒ። ምምላስ ዝበሃል ነገር፣ ምውዳቕ ኣሎ፣ ምግጋይ ኣሎ፣ ምድቃስ ኣሎ፣ ምድካም ኣሎ። ኧረ ኣሜን፣ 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 ኣሜን። ዓብዪ ተስፋ እኮ እዩ ንዓና። እግዚኣብሔር ይባረኽ። ሃሌሉያ። እንደገና ዕድል ሂብዎም። ሕጂ እንደገና ዕድል ክህቦም ከሎ ሓሲቡ፣ ሓሲቡ እንታይ ኢሉ? እታ ቀዳመይቲ ናብ ናይ ክብሪ ቦታኦም ዝምለሱላ ሓሳብ እንታይ ገይርዋ መስለኩም? ካብ ናይ ክብሪ ቦታኦም ዘውፅኦም ሰይጣን ብቕልጡፍ ክቕጥቀጥ ኣለዎ ኢሉ። ኣሜን። ብቕልጡፍ እንታይ ክኸውን ኣለዎ? ክቕጥቀጥ ኣለዎ። ኣሜን። ካብ ናይ ክብሪ ስፍራኺ ዘውፅኣኪ ሰይጣን ሎሚ ብቕልጡፍ ክትቅጥቅጥ እየ ኢኺ። ብቕልጡፍ ክንቅጥቅጦ ኢና። ብቕልጡፍ ክቕጥቀጥ ኣለዎ ኢሉ። ኣምላኽ ሰላም ንሰይጣን ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ ኢሉ። ስለዚ እታ ተስፋ ኣብ 3:15 ኢና ንረኽባ። ዘፍጥረት 3:15 እንታይ ኢሉ? ኣብ መንጎኻን ኣብ መንጎ እዛ ሰበይቲ እዚኣን እንታይ ይተክል ኣለኹ? ኣብ መንጎ ዘርኣን ዘርእኻን ንሱ ርእስኻ ክትጭፍልቕ፣ ንስኻ ድማ ሸኾንኡ እንታይ ክትገብር ኢኻ? ክትነክስ ኢኻ። ተስፋ እዩ እዚ፣ ክቡር ተስፋ። እግዚኣብሔር ይመስገን። ኣሜን። ክትጭፍልቕ ኢኻ ተጸዊዕኻ፣ ህዝቢ ኣምላኽ። ክትረግጽ ኢኻ ተጸዊዕኻ፣ ህዝቢ ኣምላኽ። ኣሜን። ኣድራሻ ጸላኢኻ ኣብ ትሕቲ እግርኻ ክኸውን እዩ ተጸዊዕኻ፣ ህዝቢ ኣምላኽ። ተስፋ ሂቡ እግዚኣብሔር። እሞ ነዚ ተስፋ ከመይ ገይረ ክፍጽሞ ኢሉ? ነዚ ተስፋ እዚ ብናይ ክርስቶስ ኢየሱስ ሞትን ትንሳኤን ኣቢለ እየ ዝፍጽሞ ኢሉ። እግዚኣብሔር ይመስገን። ኣሜን። ቆሎሴ ከምኡ ኢልና ኣብቲ ቀዳማይ ምዕራፍ፣ ብሕጋጋት ኣቢሉ ዝቃወመና ዝነበረ ብኢድ ሰብ ዝተጻሕፈ ዕዳ ሰብ ደምሲሱ ካባና ኣርሒቑ ኣብቲ መስቀል እንታይ ገበሮ? ብኡ ድማ ነቶም ሕልቅነትን ስልጣናትን ብግልጺ እናፈከረ እንታይ ገበሮም? ኣስተሓፈሮም። ሃሌሉያ፣ ሃሌሉያ። ኣብቲ መስቀል ስራሕና ወዲእዎ። ሃሌሉያ። ኣብቲ መስቀል ናብ ናይ ክብሪ ቦታና ክንኣቱ ስራሕና ወዲእዎ። ሃሌሉያ። ነቲ መስቀል ስራሕኪ ዝወዳእልኪ ጎይታ ክብሪ ሃብዮ። ሃሌሉያ። ክብሪ ሃብዎ። ሃሌሉያ። ኣሜን፣ ኣሜን። ስለዚ ጴጥሮስ እንታይ ኢሉ ኣብቲ ቀዳማይ ምዕራፍ ክዛረብ ከሎ፣ ቀዳማይ ምዕራፍ ፍቕዲ 3 ክዛረብ ከሎ፣ ዘይጽምሉ ኢሉ፣ ዘይረክስ፣ ዘይባላሾ ርስቲ ብመን ዝርከብ? ብናይ ክርስቶስ የሱስ ሞትን ትንሳኤን ብብዝሒ ምሕረት ከም ብሓድሽ ዝወለደና ኣምላኽ ኣቦ ጎይታ የሱስ ክርስቶስ እንታይ ይኹን? ብሩኽ ይኹን። ሃሌሉያ። ስለዚ ተስፋ ንኹሉ ሰብ መጺኡ፣ ንሓደን ክልተን ጥራሕ ደይኮነ፣ ንኹሉ ሰብ ተስፋ መጺኡ። ብሞትን ትንሳኤን ናይ ክርስቶስ ኢየሱስ ኣሚንካ ዳግም ብምውላድ ካብ ጸልማት ናብ ብርሃን ምስጋር መጺኡ። ካብ ኩነኔ ናብ ሓርነት ምስጋር መጺኡ። ካብ ሞት ናብ ህይወት ምስጋር መጺኡ። ነቲ ዘይጽምሉ፣ ዘይረክስ፣ ዘይባላሾ ክቡር ርስቲ ምውራስ መጺኡ። እግዚኣብሔር ይመስገን። ኣሜን። ኧረ ኣሜን። ዋው፣ እግዚኣብሔር ይባረክ። ስለዚ እቲ ተስፋ ዝሃቦ እግዚኣብሔር ብሞትን ትንሳኤን ናይ የሱስ ክርስቶስ ኣቢሉ ከም ዝፍጸም እዩ እግዚኣብሔር ተስፋ ሂቡ። ተፈጺሙ ድዩ? ተፈጸመን? ተፈጺሙ። እግዚኣብሔር ይባረክ። ከመይ ጌርና ንረጋግጽ? መድሓኒ ክውለድ እዩ ተባሂሉ። መድሓኒ እንታይ ኮይኑ? ተወሊዱ። ዝተወልደ መድሓኒ ኣብ መስቀል ክስቀል እዩ፣ ክመውት እዩ፣ ክትንስእ እዩ ተባሂሉ። ከምኡ ኮይኑ ኣይተንስአን ድዩ የሱስ? ተንስኡ፣ እግዚኣብሔር ይመስገን። እቲ ዝተንስአ የሱስ 40 መዓልቲ ምስ ደቀ መዛሙርቱ ድሕሪ ምጽናሕ ክዓርግ እዩ ተባሂሉ። ኣይዓረገን ድዩ? ዓሪጉ። ነቶም ብእምነት ኣብ ኢየሩሳሌም ኣብ ጸሎት ኮይኖም ዝጸባበይዎ ዝነበሩ ተስፋ ኣቦ መንፈስ ቅዱስ ክልእኸልኩም እየ ዝብል ቃል ትንቢት፣ ቃል ተስፋ ተፈጺሙ፣ ተፈጺሙ፣ ተፈጺሙ። እግዚኣብሔር ይመስገን። ሓኪም ሉቃስ ክልተ መጽሓፍቲ እዩ ጽሒፍልና። ቀዳመይቲ ወንጌል ሉቃስ፣ ሉቃስ ብዛዕባ መድሓኒና የሱስ ክርስቶስ ጽሒፉ ኣብቲ ናይ መወዳእታ ክዓጽዋ ከሎ ብምንታይ ዓጽዋ? ተጸበዩ። ብተስፋ ናይ ኣቦ እዩ ዓጽዋ፣ ክዓጽዋ ከሎ ነታ መጽሓፍ። ተስፋ ኣሎ ኢልዎም። ኣሜን። በይንኹም ኣይትኾኑን ኢኹም። ልብኹም ኣይሸበር፣ ኣይትፍርሑ፣ ኣይትደንግጹ። ካልእ መጻናንዒ፣ ካልእ መራሒ፣ ካልእ ደጋፊ ካልእ ሓይሊ ዘልብስ ካብ ሰማይ ክለኣኸልኩም እዩ። ኣብ የሩሳሌም ግን እንታይ ኩኑ? ተጸበዩ ብዝብል ዓጺዋ። ካልኣይቲ መጽሓፍ እንታይ ጽሒፉ? ግብሪ ሃዋርያት ክጅምራ ከሎ ብምንታይ ጀሚርዋ? ድንገት ተስፋ ኣቦ ከም ዝተፈጸመ ብምጽሓፍ ይፈሊምዎ። ሃሌሉያ፣ ኣሜን። ኣብቲ ካልኣይ ምዕራፍ ናይ መንፈስ ቅዱስ ተስፋ ከም ዝተፈጸመ ዘጊብልና ኣብኡ ጽሒፍልና ኣሎ። እግዚኣብሔር ይመስገን። ኧረ ኣሜን በሉ። እግዚኣብሔር እሙን እዩ። እግዚኣብሔር እሙን እዩ። ኣብ ጎንኻ ንዘሎ ሓዘለይ። እግዚኣብሔር በሎ። ወሃቢ ተስፋ ጥራይ ደይኮነ፣ ፈጻሚ ተስፋ ድማ እዩ። ወሃቢ ተስፋ ጥራሕ ደይኮነ፣ ፈጻሚ ተስፋ ድማ እዩ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ክብሪ ሃብዎ ንጎይታ። ሃሌሉያ። እቲ ተስፋ ዝሃበኪ ኣምላኽ ንሱ ክገብሮ እዩ። ንሱ እንታይ ክገብሮ እዩ? ክፍጽሞ እዩ። እግዚኣብሔር ይመስገን። ስለዚ ሓደ ነገር ክነግረኩም፣ ኣዳምን ሄዋንን ካብ ገነት ኤደን ክወፁ ከለዉ ብምንታይ እዮም ወፂኦም? ብምስማዕ። ብምስማዕ እዮም ወፂኦም። እንታይ ሰሚዖም? ዘረባ ሰይጣን። ዘረባ ሰይጣን ሰሚዖም ካብ ገነት ኤደን እንታይ ኮይኖም? ተባሪሮም። ሎሚ ድማ ዘረባ ጎይታ ሰሚዕኻ ናብ ገነት ክትምለስ ኢኻ። ኣሜን፣ ኣሜን፣ ኣሜን በለኒ። ዘረባ ጎይታ ሰሚዕኻ ናብ ገነት እንታይ ክትገብር ኢኻ? ክትምለስ ኢኻ። እቲ ጸገም መን እዩ ዝነግረካ ዘሎ? መን ዝነገረካ ኢኻ ትሰምዕ? መን ዝተዛረበካ ኢኻ ትሰምዕ? ናይ መን ድምፂ ኢኻ ትሰምዕ ዘለኻ? ኣዝዩ ብዙሕ ድምፂ ኣሎ ኣሕዋተይ። ኣብ ተስፋ ኣምላኽ ከይትኸውን ዝገብረካ፣ ግዜኻ ዝበልዕ፣ ግዜኻ ዝሰርቕ ድምፂ፣ ንሓሳብ ኣምላኽ ከይትገብር ዝገብረካ ድምፂ፣ ብዙሕ ድምፂ ኣሎ። ነዚ ኮይ መጽሓፍ ቅዱስና ተጠንቂቕኩም ስምዑ፣ ነቲ ዝጸበቐ ድማ እንታይ ግበሩ? ብልዑ ዝብለና። ኣሜን፣ ኣሜን። ድሕዋተይ ተጠንቂቕኩም ስምዑ። መን ዝነገረካ ኢኻ ትሰምዕ በሎ ብጎንኻ ንዘሎ። ኣነ ከምኡ እየ ዝፈቱ፣ እንዳተዛረብኩ ምስባኽ እየ ዝፈቱ። መን ዝነገረካ ኢኻ ትሰምዕ ዘለኻ? ጎይታ ከምዚ ኢሉ፣ ኣባጊዐይ ድምፀይ ካብ ድምፂ ካልእ ኸ እንታይ ይገብራ? ይገልባ። ሃሌሉያ፣ ይሃድማ። ዳዊት ከዓ ከምኡ ኢሉ፣ ኣነ ንድምፂ ኣምላኽ ጥራይ እንታይ ክገብር እየ? ክሰምዕ እየ። ካብቲ ካልእ ኸ ይሃድም። እግዚኣብሔር ይመስገን። ካብ ተስፋ ጽዋዓኻ ዘውፅኣካ ማእለያ ዘይብሉ ድምፂ ኣሎ። ካብ ዕዮ ዘብኩረካ ማእለያ ዘይብሉ ድምፂ ኣሎ። ንሓሳብ ኣምላኽ ከይትነብር ዝገብረካ ማእለያ ዘይብሉ ድምፂ ኣሎ። ድምፂ መን ትሰምዕ ኣለኻ? ከምኡ ከ ኢልዎ፣ ኣዳም ኢልዎ። ኣቤት፣ ኣበይ ኣለኻ ኢልዎ። እታ ዝሃብካኒ እንታይ ገይርሃኒ? ኣስሒትሃኒ። ኣነ ኸዓ ጥራየይ እሞ ብዚ ተሓቢየ ኣለኹ ኢልዎ። ድሓር እግዚኣብሔር እንታይ ኢልዎ? መን ነጊርካ? መን ዝነገረካ ኢኻ ትሰምዕ ዘለኻ? መን ዝነገረካ ኢኻ ትሰምዕ ዘለኻ? እቲ ኣምላኽ ዝበለና ክንሰምዕ ኢና ኣሕዋተይ። ኣሜን። ኣምላኽ ዝበለኒ ጥራይ ክሰምዕ እየ በል። ሃሌሉያ። ኣምላኽ ዝበለኒ ጥራይ እንታይ ክገብር እየ? ክሰምዕ እየ። ነቲ ንሱ ዝብሎ ጥራይ። እግዚኣብሔር ይመስገን። ሃሌሉያ፣ እግዚኣብሔር ይመስገን። ስለዚ፣ ኣብ ተስፋ ጽዋዓና ተሰሪትና፣ ደልዲልና፣ ከይተነቓነቕና፣ ብእምነት ጸኒዕና፣ ነቲ ኣምላኽ ዝሃበና ተስፋ ክብሪ ክንወርስ እንድሕር ኮይኑ፣ ቀዳማይ ባህሪ ኣምላኽ ምፍላጥ የድልየና። ባህሪ ኣምላኽ ምፍላጥ የድልየና። እዚ ኣገዳሲ መሰረታዊ ነገር እዩ ኣሕዋተይ። እግዚኣብሔር እሙን ምዃኑ ምፍላጥ የድልየና። ካብቲ ባህሪ ኣምላኽ ሓደ እግዚኣብሔር እንታይ እዩ? እሙን እዩ። እግዚኣብሔር ይመስገን። ካልኣይ ጢሞቴዎስ ካልኣይ ምዕራፍ ካብ 11 ክሳብ 13 ኣብዚ እንድሕር ኣውፂኻለይ። ካልኣይ ጢሞቴዎስ ካልኣይ ምዕራፍ ካብ 11 ክሳብ 13 ዘሎ። ኦኬ፣ ክሳዕ ዘውፃልና ከንብቦ እየ እቲ ቃል። ኦኬ፣ ጽቡቕ። ኣብዚ ናተይ ዘሎ ከንብብ እየ፣ ንስኻትኩም ኣብኡ ተኸታተሉ። እሙን ቃል እዩ። ምስኡ እንተሞትና ምስኡ ካብ ህይወት ክንነብር ኢና። እንታይ ቃል እዩ? እሙን ቃል። እንተተዓገስና ምስኡ ኸዓ ክንነግስ ኢና። እንተኸሓድናዮ ንሱ እውን ክኽሕደና እዩ። ንሕና እንተጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ። እሙን ኮይኑ እዩ ዝነብር። ኣሜን። እግዚኣብሔር እሙን እዩ። እግዚኣብሔር እሙን እዩ። እቲ ናብ ሕብረት ወዱ ዝጸውዓና ኣምላኽ እሙን እዩ ኣሕዋተይ። ኣብ ህይወትክ እሙን እዩ። ኣብ ናብራኻ እሙን እዩ። ኣብ ደቅኻ እሙን እዩ። ኣብ ስራሕካ እሙን እዩ። ኣብ ኣገልግሎትካ እሙን እዩ። ኣብ ምእታውካ እሙን እዩ። ኣብ ምውፃእካ እሙን እዩ። እግዚኣብሔር እሙን እዩ። እሙን እዩ። እሙን ምዃኑ ሲ ንርእሱ ክኽሕዶ ኣይክእልን እዩ። እሙን ኮይኑ እዩ ዝነብር እግዚኣብሔር ኣሕዋተይ። ሐዋርያ ጳውሎስ ነቲ ቃል ኣጽኒዕና እንተሓዝናዮ ከም ዮሴፍ ብብዙሕ ኩነታት ክንሓልፍ ንኽእል ኢና፣ ግን ኣይንመውትን፣ ብህይወት ክንነብር ኢና። ኣሜን። ነቲ ቃል ኣጽኒዑ ሒዝዎ ዮሴፍ ሞይቱ ድዩ? ኣብ ጉድጓድ ሞይቱ፣ ኣብ ግብፂ ሞይቱ፣ ኣብ ቤት ማእሰርቲ ሞይቱ። ቃል ዘለዎ ይመውትን እዩ ኣሕዋተይ። ኣሜን። ቃል ዘለዎ ኣይመውትን እዩ። ኣጽኒዕና እንተሓዝናዮ ምስቲ ቃል እንተሞትና ምስኡ ብህይወት ተዓጊስና እንተሓዝናዮ ኸ? ኣሜን። ኣሜን። ኣቱም ብሩኻት፣ ኣይነገሰን ድዩ ዮሴፍ? ኣይነገሰን ድዩ ዮሴፍ? ቃል እዩ ዘንግሰካ ሓወይ። ቃል እዩ ዘንግሰካ ሓፍተይ። ቃል እዩ ዘንግሰካ። ሃሌሉያ። ክብሪ ሃብዎ ንጎይታ። ቃል እዩ ዘንግስ። ቃል እዩ ናብ ተስፋ ጽዋዕኻ ዘብጽሓካ፣ ዘንግሰካ። እግዚኣብሔር ይመስገን። እቲ ቃል ንዮሴፍ ካብ ሞት ጥራይ ኣይኮነን ኣናጊፍዎ፣ ናብ ተስፋ ጽውዑ ድማ ኣብጽሕዎ፣ ናብ ንግስነት ኣብጽሕዎ። እግዚኣብሔር ይመስገን። ኣሜን። ቃል ተስፋ ናብ ተስፋ ጽዋዕኻ የብጽሕ። እግዚኣብሔር ይመስገን። ስለዚ እዩ፣ ጽቡቅ ገይሩ ነዚ ዝተረድአ ሐዋርያ ጳውሎስ እቲ ናብ ሕብረት ወዱ ዝጸዋዕኩም ኣምላኽ እንታይ ኢሉና? እሙን እዩ። እሙን። ኣብ ዘመናት ኩሉ መጽሓፍ ቅዱስ ኬድና እንተ ደኣ ርኢናዮ እግዚኣብሔር ንቓሉ እሙን ኮይኑ እዩ ዝነብር ኣሕዋተይ። ንሕና ንጠልም ኢና፣ እግዚኣብሔር ግን ኣይጠልምን እዩ። ንሕና ንብድል ኢና፣ እግዚኣብሔር ግን ኣይብድልን እዩ ኣሕዋተይ። እስራኤላውያን ኣብ ግብፂ ንብዙሕ ዓመታት ኣብ ባርነት፣ ኣብ መግደራ፣ ኣብ ጸበባ፣ ኣብ ሽግር ክነብሩ እንከለዉ እግዚኣብሔር ንባሪኡ ነብርሃም ዝሃቦ ኪዳን ዘኪሩ እግዚኣብሔር ይመስገን። ዘጸአት 2:24፣ 25 እንድሕር ኣውፂኻለይ። ዘጸአት 2 ዘኪሩ ሲ ረኣዮም ይብለና። እግዚኣብሔር ይመስገን። ኣሜን። ሎሚ እግዚኣብሔር ክርእየካ እዩ። እግዚኣብሔር ተስፋ ቃሉ ዘኪሩ ሲ ይርእየካ። ይርእየካ ማለት እንታይ ማለት እዩ? ፋይልካ ይግንጽሎ። ናይ ሞት ድግስ ተደጊስካ ክኸውን ይኽእል እዩ፣ ከም ማርዶካይ። ግን ተስፋ ቃል ዘኪሩ እግዚኣብሔር ፋይልካ ይግንጽሎ። ሃሌሉያ። ኣብ ባርነት፣ ኣብ ጭቆና፣ ኣብ ብዝበዛ ረእይዎ እስኪ ኣንብቡ። ኣምላኽ ድማ ቁዝሞኦም ሰምዐ። ኣምላኽ ከዓ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን እንታይ ገበረ? ዘከረ። ሃሌሉያ። እግዚኣብሔር እሙን እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ። ረሲዕካዮ ክትከውን ትኽእል ኢኻ፣ እግዚኣብሔር ኣይርስዖን እዩ። ረሲዕክዮ ክትኮን ትኽእል ኢኻ፣ እግዚኣብሔር ግን ኣይርስዖን እዩ። ሓዞ ቃል ተስፋኻ። ሓዞ። እግዚኣብሔር ይመስገን። ዘለኻዮ ኩነታት ነቲ ኣምላኽ ዝሃበካ ቃል ተስፋ ኣይመስልን ክኸውን ይኽእል እዩ። ከም እስራኤላውያን ኣይመስልን እዩ። ግን ርእይዎም እግዚኣብሔር፣ ርእይዎም ስቕ ኣይበለን፣ ሃለዋቶም ፈለጠ። እግዚኣብሔር ይመስገን። ኣሜን። እግዚኣብሔር ሃለዋትና ክፈልጥ እዩ። እግዚኣብሔር ሃለዋትኩም ክፈልጥ እዩ። ሃሌሉያ። ሃለዋትካ ፈሊጡ ስቕ ኣይብልን እዩ። ካብ ባርነት ኣውፂእዎም፣ ካብ ግብፂ ኣውፂእዎም፣ ካብ ፈርዖን ኣውፂእዎም፣ ኣናጊፍዎም፣ ተስፋ ምድሪ ክወርሱ ድማ ካብ ግብፂ ኣበጊስዎም። ሃሌሉያ፣ ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ናይ ሳራ እንድሕር ርኢናዮ ኣብ 21 እውን ሓደ ከምኡ ከምቲ ዝተዛረባ ንሳራ እንታይ ገበራ? ከምቲ ዝተዛረባ። እግዚኣብሔር ከምቲ ዝበሎ እዩ ዝገብር ኣሕዋተይ። እግዚኣብሔር ከምቲ ዝበሎ። ሃሌሉያ። ኩነታት ካሊእ እዩ፣ ነገራት ካሊእ እዩ። ንስኻ ግን ከምቲ ኣምላኽ ዝበለካ ክትከውን ኢኻ። ኣሜን። ወኣምላኽ በሉ። ኩነታተይ ካሊእ እንተመሰለ፣ ነገራተይ ካሊእ እንተመሰለ፣ ኣነ ግን ንቓልካ ኣኣምኖ ኣለኹ። ከምቲ ዝበልካኒ ከምኡ እየ። ሃሌሉያ። ኣሜን። በቃ እግዚኣብሔር እሙን እዩ። እግዚኣብሔር ይመስገን። ኣሜን። እሙን እዩ እግዚኣብሔር። ስለዚ እታ ቀዳመይቲ ኣምላኽሲ እሙን ምዃኑ ምፍላጥ። ንሓልፍ እኮ ኢና፣ ከምቲ እስራኤላውያን ዝሓልፍዎ ንሓልፍ። ብብዙሕ ነገራት፣ ብድኻም ንሓልፍ፣ ብጸበባ ንሓልፍ፣ ብመከራ ንሓልፍ፣ ብፈተና ንሓልፍ እኮ ኢና። እዚ ኩሉ ነቲ ኣምላኽ ዝሃበና ቃል ተስፋ ከረስዓና እዩ ድመጽእ። ነቲ ቃል ተስፋ ኣጽኒዕካ እንተ ደኣ ሒዝካዮ፣ ምስቲ ቃል ተስፋ እንተሞትካ፣ ምስኡ ብህይወት ክትነብር ኢኻ። እንተ ተዓጊዝካ፣ እቲ ቃል ከንግሰካ እዩ። ሃሌሉያ፣ ኣሜን። ዳማ ተጻዊትኩም ትፈልጡ ዶ? ክትነግስ ከለኻ ከመይ ጌርካ ኢኻ ትነግስ? ንኽልተ ሰለስተ ነጢርካ ኢኻ ትነግስ። ሓቀይ? እቶም ሓያላት ኣርባዕተ ነጢሮም ይነግሱ። ዮሴፍ ሰለስተ ነገራት ነጢሩ እዩ ነጊሱ። ኣሜን፣ ኣሜን። ንጉድጓድ ነጢርዎ፣ ሃሌሉያ። ንግብፂ ነጢርዎ፣ ሃሌሉያ። ንቤት ማእሰርቲ ነጢርዎ፣ ሃሌሉያ። ኣሜን፣ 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 ኣሜን። ንጸበባ እናነጠርካ ናብ ንግስነት ክትበጽሕ ኢኻ። ሃሌሉያ። እግዚኣብሔር የሳግር እዩ። እግዚኣብሔር እንታይ ይገብር እዩ? የሳግር። ሃሌሉያ። ኣብ ቃል እምነት፣ ኣብ ቃል ተስፋ ጥራይ ደው በል እምበር እግዚኣብሔር እንታይ ይገብር እዩ? የሳግር እዩ። ሃሌሉያ። ባሕሪ ኤርትራ ኣሳጊርዎም። እግዚኣብሔር ይመስገን። እሙን እዩ። ካልኣይ ተስፋ ጽዋዕና ክንፈልጥ፣ ካልኣይ ድማ ኣምላኽ ነቲ ዝበሎ ከም ዝፍጽሞሲ ምርዳእ። እቲ ቀዳመይቲ ምፍላጥ ኢለ ኣለኹ፣ ካልኣይቲ ኸዓ ምርዳእ። ምርዳእን ምፍላጥን ፍልልይ ኣለዎ። ምርዳእን ምፍላጥን እንታይ ኣለዎ? ምፍላጥ ሓበሬታ እዩ። ምርዳእ ግን ዓሚቕ እዩ። ምርዳእ ዓሚቕ እዩ። ነቲ ዝረኸብካዮ ሓበሬታ ሲ ናተይ ኢልካ ምቕባል እዩ። ብዙሕ ኢንፎርሜሽን ኣለና ሎሚ። ኣሕዋተይ፣ ብጣዕሚ ዘፍርሓኒ እዚ ዘመን እዚ፣ ፍልጠት በዚሑ። ፍልጠት በዚሑ። ኩሉ ፈላጥ፣ ኩሉ መምህር፣ ኩሉ ሰባኺ፣ ኩሉ ገልጋሊ፣ ፍልጠት በዚሑ። ናብ ለውጢ ዘየስግር ፍልጠት፣ ኣብ ቃል እምነት ክትጸንዕ ዘይገብር ፍልጠት። ካብ ፍልጠት ሕልፍ ኢልና ናብ ምርዳእ ክንሰግር ክንክእል ኣሎና። ኧረ ኣሜን በሉኒ። ምርዳእ። ፊልጲ 1:6፣ እቲ ኣባኻትኩም ሰናይ ግብሪ ዝጀመረ ክሳዕ ምጽኣት ወዱ የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ ኢሉ። እግዚኣብሔር ይመስገን። ርኢኹም፣ ምፍላጥን ምርዳእን ፍልልይ ምዃኑ ብሓንቲ ኣብነት ገይረ ከረዳእኩም። እቲ ስሉብ ኢትዮጵያዊ ንኢሳያስ 53 ፈልጣ ዶ ነይሩ? ይፈልጣ። ይፈልጣ። ዓመት ዓመት እዩ ዘንብባ ነይሩ። ክበጽሕ ክኸይድ ከሎ ዓመት ዓመት። ድሓር ፊልጶስ ሓቲትዎ፣ "ዋ፣ እዚ ተንብቦ ዘለኻ ሲ ትፈልጦ ዲኻ? ርዳእካ ድዩ? ተስተውዕሎ ዲኻ?" ኢሎ። "ኖ፣ ኖ፣ ኣይፈልጦን እየ፣ ኣይርዳእንን፣ ኣየስተውዕሎን። መምህር የብለይን፣ መን ነጊርኒ?" መሊስሉ። ቀሪቡ ምስ ነገሮ ሲ እቲ ዘንብቦ ዝነበረ ፍልጠት ተረዲእዎ፣ ኣስተውዒልዎ። ለውጢ ሽዓ መጽኡ። እግዚኣብሔር ይመስገን። ኣሜን። እሞ ሕጂ ማይ ከይጥመቕሲ ዝኽልክለኒ እንታይ ኣሎ ኢሉ። እንተ ኣሚንካ ይኾነልካ ኢሉ። እግዚኣብሔር ይመስገን። ኣሜን። ኣብ ህይወትና ለውጢ ደየለ። ካብ ቃዴስ ናብ ቃዴስ ስቕ ኢልካ ትኾልል፣ ኣብ ሓደ ኸረን ጥራይ ምዛር፣ ሓይሊ ዘየለ፣ ክብሪ ዘየለ፣ ስቕ ኢልካ ዘረባ ጥራይ፣ ጨርባሕባሕ ጥራይ፣ ፍልጠት ጥራይ። ኣሕዋተይ፣ ምርዳእ የድልየና ኣሎ። ናብ ምርዳእ ምሕላፍ የድልየና ኣሎ። ነቲ ቃል ምስ ተረዳእካዮ ህይወትካ ይልወጥ። ንሰብ ተሰሎንቄ ከምኡ ዶ ይበሎም? እቲ ብኣና ዝተሰብከ ቃል ምስ ተቐበልኩሞ እሞ ኣባኻትኩም እትኣምኑ ዘለኹም ዝዓዪ ዘሎ። ሕጂ ምርዳእ ነቲ ቃል ኣምላኽ ክትቅበሎ እዩ ዝገብረካ። ኣሜን። ናተይ እዩ ትብል ትቕበሎ፣ ኣብ ህይወትካ ድማ ለውጢ ይኸውን። ተሰሎንቄ ምስ ተቐበልዎ ቅጽበታዊ ዝኾነ ለውጢ ኣብ ህይወቶም መጺኡ። እቲ ቀዳማይ ምዕራፍ ኣንብብዎ። ተቐቢሎሞ። ምስ ተቐበልካዮ እቲ ቃልሲ ኣባኻ እንታይ ይገብር እዩ? ይዓዪ እዩ። ቃል ተስፋ ኣባኻ ክዓዪ ብእምነት እንታይ ግበሮ? ተቐበሎ። ብምርዳእ። እግዚኣብሔር ይመስገን። ኣሜን። ስለዚ ቀዳማይ ምፍላጥ፣ ብድሕሪኡ ምርዳእ። ድሕሪ ምርዳእ እንታይ ይመጽእ? መን ይነግረኒ? እምነት ይውለድ። እምነት ይውለድ። ትፈልጥ፣ ፍልጠት ሓቂ፣ ኢንፎርሜሽን ኣለካ፣ ንዕኡ ተረዲእካዮ ኣለኻ። ደሓር እምነት ይመጽእ፣ እምነት ይውለድ። እምነትና ዘይዓዪ፣ እምነትና ዘይሰርሕ፣ እምነትና ዘይንቀሳቐስ ዘሎ ኣብዚ ዘመን እዚ ኣብ ኢንፎርሜሽን ደው ስለ ዝበልና እዩ። እምነት፣ ዕብራውያን 11:1 እንዶ ነውፃያ ንረኣያ። ዕብራውያን 11:1። ዕብራውያን 11:1። ዕብራውያን 11:1 መምህራን መጽሓፍ ቅዱስ እንታይ ኢሎም እዮም ዝጽውዕዋ? ወርቃዊት ጥቕሲ። ዕብራውያን 11፣ እምነት ግና በሉ፣ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ኣሜን። ተስፋ እዩ ተዋሂብካ ዘሎ እምበር ኣይረኣኻዮን። ተስፋ እዩ ተዋሂብካ ዘሎ እምበር ኣይበጻሕካዮን። ተስፋ እዩ ተዋሂብካ ዘሎ እምበር ኣይጨበጥካዮን። እንተ ደኣ ብርድኢት ሒዝካዮ ኣብ እምነት ኣሊኻ ግን ከም ኣብርሃም በቃ ኣቦ ብዙሓት ከይኮነ ከሎ ኣቦ ብዙሓት ተባሂሉ ክጽዋዕ ከሎ ሲ እዋ ኣነ። ኣሜን። እረ ኣሜን። ኣቦ ብዙሓት እኮ ቃል ተስፋ እኮ እዩ። ግን በጺሕዎ ድዩ? ኣይበጽሖን። ኣብራም ነይሩ መጀመርያ፣ ድሓር ኣብርሃም ይቐይርዎ ምሽ? ኣብርሃም ከይኮነ ከሎ ሲ ኣብርሃም ኢሎም ክጽውዕዎ ከሎ ኣነ እየ ይብል ነይሩ። እግዚኣብሔር ይመስገን። ኣሜን። ኣነ እየ ይብል ነይሩ። ሃሌሉያ። እምነት ትርእይዋ ኣለኹም? ሃዋርያ ጳውሎስ እውን ልክዕ ከምኡ ቃል ተስፋ ተዋሂብዎ። ኣብ ቅድሚ ቄሳር ደው ኢልካ እንታይ ክትገብረለይ ኢኻ? ክትምስክረለይ ኢኻ ዝብል ቃል ተስፋ ተዋሂብዎ። እቲ ኩነታት ግን ኣዝዩ ከቢድ ነይሩ። ግብሪ ሃዋርያት 27፣ 28 ክንሪኦ ከለና እቲ ማዕበል ነታ መርከብ ኣናዊጽዋ፣ ፋሕብትን ኣቢልዋ፣ ተስፋ ምድሓኖም ኩሉ ተቐቢጹ። ጳውሎስ ግን ነቲ ኣምላኽ ዝሃቦ ቃል ተስፋ ይፈልጦ ጥራሕ ደይኮነሲ ይርድኦ እንኮላይ ነይሩ። እቲ ታሪኽ ከድኩም ኣንብብዎ፣ ብጣዕሚ ተስፋ ደቑርጽ እዩ። ንሱ ከም ዝድሕን ግን ርግጸኛ ነይሩ። ርግጸኛ ነይሩ። ልክዕ ከም ኣብርሃም ከይኮነ ከሎ እዋ ኣነ እየ ዝብል ዝነበረ ጳውሎስ ከኣ ክንድሕን ኢና ይብሎም ነይሩ። ክንበጽሕ ኢና ይብሎም ነይሩ። ወላ ሓደ ካባና ዝጠፍእ የለን ይብሎም ነይሩ። ሓደ ግዜ ሲ እታ መርከብ በቲ ጎና ንሓደጋ ግዜ ዝኾና ንኣሽቱ ጀላቡ ኣለዋ ምሽ? እቶም ሰራሕተኛታት ብአአን ክሃድሙ ፈቲኖም፣ ነገር ምስ ጸንከረ። ነገር ምስ ጸንከረ ክሃድሙ ፈቲኖም፣ ነተን ጀላቡ ፈቲሖመን። ጳውሎስ ርእይዎም። ነቲ ሓለቓ እንታይ ኢልዎ? በዛ ዝኸድዋ ዘለዉ መንገዲ ንሳቶም ጥራሕ ኣይኮኑን፣ ንስኻትኩም እውን ኣይትድሕኑን ኢኹም ኢልዎም። ኣይንድሕንን ኢና ድዩ ዝብል ዘሎ? ንስኻ ኸ እንተበሎ ኸ ኣነ ደኣ ክድሕን እየ። እረ ኣሜን በሉ። ኣነ ደኣ ክድሕን እየ፣ ቃል ተስፋ ኣለኒ። ንስኻትኩም ግን ናትኩም ኣማራጺ ጌርኩም ኣለኹም። ደሓር ምስ ነገሮ እንታይ ገይሩ ተኣዛዚ? መጺኡ ነተን ጀላቡሲ ቆሪጽወን በቲኽወን። ኣሜን። ሎሚ ዝቑረጽ ነገር ኣሎ ካባኻ። ሎሚ ዝቑረጽ ነገር ክህሉ እዩ ካባኻ። ኣሜን። ናብ ተስፋ ጽዋዓይ ከብጽሓኒ ክእል ኢልካ ዝተወከልካዮ ነገር ብሽም የሱስ ክርስቶስ ይቆረጽ። ናብ ተስፋ ጽዋዓይ ከሳግረኒ ከብጽሓኒ ይኽእል ኢልካ ትውከሎ ብዙሕ ነገራት ኣሎ። ብዙሕ ነገራት። ኣሜን ዶ ይቆረጸልና ንሱ? ቃል እዩ ዘሳግር ብለኩም ኣለኹ ኣሕዋተይ። ኣሜን። በቃ በታ ቃል ተሳጊሩ እግዚኣብሔር ይመስገን። መርከብ ብትንትን ኢላ እያ፣ ግን በቲ ስባር ገይሩ ኣብቲ ኣምላኽ ዝበሎ በፂሑ እግዚኣብሔር ይመስገን። ኣሜን። ነገራትካ ኣየሳግረካን እዩ። ነገራትካ ፈጺሙ ኣየሳግረካን እዩ። ይጠቕመካ ኸውን ኣብዛ ምድሪ እዚኣ ብኡ ኣይትሳገርን ኢኸ። ሎሚ ይቆረጽ ካባና ኣሕዋተይ። ኧረ ኣሜን በሉ፣ ይቆረጽ። ኣብርሃም በቃ ነቲ ዘየለ ከም ህልው ገይሩ ዝጽውዕ ኣምላኽ ስለ ዝኣመኖ፣ ስለ ዝተረድኦ ተስፋ ጽውዖ ወሪሱ እግዚኣብሔር ይመስገን። ክብሪ ሃብዎ ንጎይታ። እታ ካብ እግዚኣብሔር ዝተነግረላ ቃል ክፍጸም እዩ እሞ እታ ዝኣመነት እንታይ እያ? ብርኽቲ እያ። እግዚኣብሔር ይመስገን። ስለዚ ኣብ መወዳእታ ተስፋ እንድሕር ኣልዩ እንታይ ኣሎ? ተስፋ እንድሕር ኣልዩ እንታይ ኣሎ? ሓጎስ ኣሎ። ሓጎስ፣ ሓጎስ ኣሎ። ብተስፋ እንታይ ግበሩ? ተሓጎሱ። ሮሜ 12:12። ሓጎስ እንድሕር ኣልዩ ኸ እንታይ ኣሎ? ሓይሊ ኣሎ። ሓጎስ ኣምላኽ እንታይኩም ክኸውን እዩ? ሓይልኹም ክኸውን እዩ ኢሉ። ነህምያ 8:10። ሓይሊ እንድሕር ኣልዩ ኸ ናብ ደስቲኒኻ ምብጻሕ ኣሎ። መዝሙር 84 ካብ 5 ክሳብ 7። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ። ሃሌሉያ። ምስ ተስፋ ጽዋዕኻ ፊት ንፊት ክትራኸብ ኢኻ። ሃሌሉያ። ሓይሊ እንድሕር ኣሎ ትኸይድ። ሃሌሉያ። ሓይሊ። ስለዚ ተስፋ እንድሕር ዘየልዩ ግን ሓጎስ የለን። ተስፋ እንድሕር ዘየልዩ ሓጎስ የለን። ወዲእኻ ኢኻ ሽዑ። ወዲእኻ ኢኻ። ተስፋ እንድሕር ተሃሪሙ ተወዲኡ። ከም ኣጋር ካብ ምንባር ዘይምንባር ኢኻ ትመርጽ። ትዝክሩ ደቀ መዛሙርቲ መድሓኒና የሱስ ክርስቶስ ብዛዕባ ጎይታ ሞትን ትንሳኤን ኣብ ሉቃስ 24 እንተ ደኣ ርኢናዮ ኣብቲ ፍቕዲ 18፣ የሩሳሌም ሓዲጎም እንድዮም ናብ መንገዲ ኤማሁስ ከይዶም። ተስፋ እንድሕር ቆሪጽካ የሩሳሌም ኢኻ ትሓድግ። ተጠንቀቕ በልዎ ኣብ ጎንኻ እንደሎ። ተስፋ እንድሕር ቆሪጽካ የሩሳሌም ሓዲግካ ናበይ ትኸይድ? ኤማሁስ። ተስፋ ዝቆረጸ ሰብ ጸሎት ሓድግ። ተስፋ ዝቆረጸ ሰብ ቃል ምንባብ ሓድግ። ተስፋ ዝቆረጸ ሰብ ሕብረት ኣሕዋት ይሓድግ፣ ቤተ ክርስቲያን ይሓድግ። ተስፋ ዝቆረጸ ሰብ ኣገልግሎት ይሓድግ። ተስፋ ዝቆረጸ ሰብ ምንቅስቃስ የብሉ። ሎሚ ናብ ተስፋና ክንምለስ ኢና። ኣሜን። ናብ የሩሳሌም ክንምለስ ኢና። ኣሜን። ከምዚ ኢሎሞ እንዳኸዱ ከለዉ ሲ የሱስ ተጓኒፍዎም፣ ባ እንታይ እዩ ዘጉየኩም ዘሎ ኢልዎም። እምባ ሓደ ካብኣታቶም ኣብዚ ዓዲ ዝኾነ ነገር ኣይሰማዕኻን ዲኻ? ጋሻ ዲኻ ኢሎም። ባ ክርስቶስ ኣባና ጋሻ ኣይኮነን ኣሕዋተይ። ኣሜን። እንታይ እዩ ዘጉየኪ ዘሎ? በየናይ ትሓልፊ ኣለኺ? ክርስቶስ ፈልጦ እዩ። እግዚኣብሔር ይመስገን። ኣባና ጋሻ ኣይኮነን። ብዙሕ ግዜ ከምኡ ንብል ኢና። ብዙሕ ግዜ ልክዕ ከም ያዕቆብ ንዛረብ፣ መገደይ ካብ እግዚኣብሔር ሕብእቲ እያ፣ ፍርደይ ካብ ኣምላኽ። እግዚኣብሔር ንዓይ ኣይፈልጠንን እዩ። ሕጂ እግዚኣብሔር እንታይ ኢሉ? ኣታ ያዕቆብ ከመይ ኢልካ ከምኡ ትብል? እቲ ንወሰናት ምድሪ ዝፈጠረ ኣምላኽ ከም ዘይደክም፣ ከም ዘይሕለል፣ ኣእምርኡ ከም ዘይምርመር ኣይፈለጥካን ዶ ኣይሰማዕኻን ዶ ኢኻ ኢልዎ። ክትደክም ትኽእል ኢኻ፣ ኣምላኽ ግን ኣይደክምን እዩ። ክትሕለል ትኽእል ኢኻ፣ ኣምላኽ ግን ኣይሕለልን እዩ። ክትወድቕ ትኽእል ኢኻ፣ ኣምላኽ ግን ኣይወድቕን እዩ። እግዚኣብሔር ብኣኻ ኣይደክምን እዩ። እግዚኣብሔር ብኣኺ ኣይሕለልን እዩ። እግዚኣብሔር ብኣኻ ተስፋ ኣይቆርጽን እዩ። ኣይሕለልን እዩ። ተሓሊልካ ኣለኻ፣ ኣምላኽ ብኣኻ ኣይሕለልን እዩ። ኣምላኽ ንዓኻ ክበጽሓካ ኣይሕለልን እዩ። ደኺምካ ኣለኻ፣ ኣምላኽ ንዓኻ ከሐይለካ ኣይደክምን እዩ። ኣጉባዝ ይደኽሙ ይሕለሉ፣ ኣባጽሕ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም እንታይ ይኸውን? ምሕዳስ ክኸውን እዩ። ምሕያል ክኸውን እዩ። ምብርታዕ ክኸውን እዩ። እግዚኣብሔር ይመስገን። ድሓር ናይ እንደገና ዕድል ሂብዎም ጎይታ፣ መሲዎም እንድዩ። ኢየሩሳሌም ሓዲግካ እንድሕር ወጺኻ ናብ ኤማሁስ ይመስየካ እዩ። ይጽልምተካ። ትገብሮ ይትፈልጥን ኢኻ። ጽልምት ሕርብት እዩ ዝብለካ። በቃ ኢየሩሳሌም ሓዲግካ ናብ ኤማሁስ ኣይትኺድ። ኢየሩሳሌም ሓዲግካ፣ ቤተ ኣምላኽ ሓዲግካ እንተ ደኣ ወጺኻ ኸድካ ይጽልምተካ እዩ። ካብ ክርስቶስ እንድሕር ተፈሊኻ ጸልማት እዩ ኣሕዋተይ፣ ይጽልምተካ፣ ጸልሚትዎም። እቲ ናይ እንደገና ኣምላኽ ግና እንደገና ዕድል ሂብዎም። ኣሜን። እንደገና ዕድል ሂብዎም። ተስፋ ክብሪ ምዃኑ መታን ክፈልጥዎ ሲ ኣዒንቶም ከፊትዎ ኣለለይዎ ከዓ ብለና። እግዚኣብሔር ይመስገን። ኣሜን። ሎሚ ተስፋኻ ክፍጸም የዒንትኻ ተኸፊቱ ክትርእዮ ኢኻ። እግዚኣብሔር ዕድል ክህበና እዩ። ካብ ዘለናዮ ክንትስእ ኢና። ሃሌሉያ። የዒንቶም ምስ ተኸፍታ መሰለለይዎ ሲ ሓደ ነገር እዩ ኮይኑ። እግዚኣብሔር ይመስገን። ናብ ኢየሩሳሌም እንታይ ገበሩ? ተመልሱ። ኣሜን። ናብ ኢየሩሳሌም እንታይ ገበሩ? ናብ ዕዮኻ ክትምለስ ኢኻ። ናብ ስፍራ ጸሎት ክትምለስ ኢኻ። ናብ ንባብ ክትምለስ ኢኻ። ናብ ኣገልግሎት ክትምለስ ኢኻ። ናብ ሕብረት ኣሕዋት ክትምለስ ኢኻ። ሃሌሉያ። ናይ እንደገና ኣምላኽ እንደገና ዕድል ክበና እዩ። ሃሌሉያ። እንደገና ዕድል ሂብዎም። ንሳቶም ረሲዖሞ እዮም ነይሮም ኣሕዋተይ። እዚኣ ክነግረኩም፣ ረሲዖሞ እዮም ነው ነበረ ኢሎሞ። ኣብ 21 እንድሕር ርኢኹሞ፣ ኣብ 19 ነበረ ኢሎሞ። ብቓልን ብግብርን ከኣሊ ነበረ። ሕጂ ኸ ኣይገርመኩምን? ክርስቶስ ነበረ ኣይኮነን። ክርስቶስ ነበረ ኣይኮነን። ትማልን ሎምን ንዘላለም ክርስቶስ ህያው እዩ። ኔሮም ሓሊፎም ኣይክንበሃልን ኢና። ኔሮም ሓሊፎም ኣይክንበሃልን ኢና። ኣብ 21 ብኡ ተስፋ ጌርና ኔርና ኢሎሞ። ሕጂ ኸ ኦሮማይ ኣምላኽ ግን ካልኣይ ዕድል ሂብዎም። ሃሌሉያ። ናብ ቤቶም ኣትዩ ካልኣይ ዕድል ሂብዎም። የዒንቶም ተኸፊቱ ከለለይዎ ካልኣይ ዕድል ሂብዎም። እግዚኣብሔር ይባረክ። ክብሪ ንኣምላኽና ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስኪ በዚ ቃል እዚ ምስ ፓስተር ኮይንና ክንጽሊ ኢና። ፓስተር። ኩላትና ንጸሊ። እግዚኣብሔር ይባረክ። ሃሌሉያ። እዚ ቃል እዚ ናተይ ኢልና ንጸሊ። ሃሌሉያ። ምሕዳስ ይኹን ኣብዚ ጉባኤ እዚ ብስም የሱስ። ኣሜን። ምሕዳስ ይኹን። እግዚኣብሔር እንታይ እዩ? እሙን እዩ። ዝጽዋዓኩም ዘሎ እሙን እዩ። ንሱ እውን ክገብሮ እዩ። ንዘይገብሮ ነገር ኣይነግረናን እዩ ኣሕዋተይ። ሃሌሉያ። ዝሕደስ ሰብ ኣሎ ማለት እዩ። ኣምላኽ ዝተመስገነ ይኹን። ሃሌሉያ። ውሽጠይ ይተሓደስ በሉ እስኪ። ተስፋይ ይተሓደስ፣ ነገራተይ ይተሓደስ፣ ኣገልግሎተይ ይተሓደስ፣ ህይወተይ ይተሓደስ፣ ናብራይ ይተሓደስ፣ ሓዳረይ ይተሓደስ፣ ውሉደይ ይተሓደሱ፣ ኣገልግሎተይ ይተሓደስ። ብሓድሽ ኣተሓሳስባ፣ ብሓድሽ መረዳእታ ብኢየሱስ ክርስቶስ ስም። ጉባኤና እግዚኣብሔር ኣምላኸይ ብኢየሱስ ስም ንጽሊ ኣለና። ምሕዳስ ይኹነሉ ብስም የሱስ። ኣብዛ ማሕበር እዚኣ ምሕዳስ ይኹን ብስም የሱስ። ምሕዳስ ይኹን ብስም የሱስ። ሃሌሉያ። ብሓቂ እግዚኣብሔር ይመስገን። ንግሆ ወጋሕታ ሲ ንጽሊ ነርና ማለት እዩ ምስ ሽማግለታት። በዛ ቃል እዚኣ ሮሜ ምዕራፍ 15 ቁጽሪ 13 ኢና ተበጊስና። ብሓይሊ መንፈስ ቅዱስ ብተስፋ ኣዚኹም ምእንቲ ክትህብትሙስ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ትብል። ሃሌሉያ። ስለዚ ምሕዳስ ደልዩ ኣሎ ኣብ ጉባኤና። ሃሌሉያ። ምሕዳስ ይኹን ኣብ ጉባኤና። ሃሌሉያ። ምሕዳስ ይኹን ብስም የሱስ። ወእግዚኣብሔር ኣምላኽና ብስም የሱስ ንኽተሐድሰና ቃል ምሕዳስ ስለ ዝሃብካና ነመስግነካ ኣለና። ነፍሲ ወከፍ ሰብ ካብ ድኻም ዝብርትዓሉ ግዜ ይኹን። ሃሌሉያ። ካብ ድኻም ዝብርትዓሉ ግዜ ይኹን ብስም የሱስ። ተስፋ ምቑራጽ ብኢየሱስ ክርስቶስ ስም ካብ ህይወትና ይወገድ፣ ካብ ኣገልግሎትና ይወገድ፣ ካብ ናብራና ይወገድ፣ ካብዛ ማሕበር እዚኣ ይወገድ በኢየሱስ ክርስቶስ ስም። ሃሌሉያ። ብጎይታ ብኢየሱስ ስም እግዚኣብሔር ኣምላኽ ዝተዓጸወ ዘበለ ደገ ይከፈት ብስም የሱስ። ዝተዓጸወ ዘበለ ደገ ይከፈት በኢየሱስ ስም። ሃሌሉያ። ይከፈት ብስም የሱስ። ዓቕላ ጸቢብዋ ብብዙሕ መገዲ እተስቆርቁር ነብሲ ኣብ ማእከልና ኣይትሃሉ ብስም የሱስ። ምሕዳስ ይኹን በኢየሱስ ስም። ምሕዳስ ይኹን በኢየሱስ ስም። ሃሌሉያ፣ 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 ሃሌሉያ። ሳራ እኳ ነቲ ተስፋ ዝሃባ እሙን ጌራ ስለ ዝረኣየቶስ ዘርኢ ንምትካል ብእምነት ሓይሊ ረኸበት ተጻሒፉ ከም ዘሎ፣ ብእምነት ሓይሊ ይርከብ ህዝብኻ ብስም የሱስ። ብእምነት ሓይሊ ይርከብ በኢየሱስ ስም። ኣምላኽና እግዚኣብሔር፣ እዚ ቃል እዚ ኣብ ህይወትና ይኹን ብስም የሱስ። እዚ ቃል እዚ ኣብ ህይወትና ይነበር፣ ኣብ ናብራና ይነበር፣ ኣብ ኣገልግሎትና ይነበር። ነፍሲ ወከፍ ሰብ ካብ ሸለልትነት ይውፃእ ብስም የሱስ። ካብ ሸለልትነት ይውፃእ ብስም የሱስ። እግዚኣብሔር ኣምላኸይ፣ ብዕቱብ መገዲ ንኣገልግሎትካ ክንሕዞ ብኢየሱስ ስም ርድኣና። ብዕቱብ መገዲ፣ ብጥንቃቐ መገዲ እግዚኣብሔር ኣምላኸይ። ሃሌሉያ። ናይ ተመኩሮ ዘይኮነ ናይ ምርሒት ይኹን ዘመንና። ሃሌሉያ። ህይወትና ናይ ምርሒት ይኹን ብስም የሱስ። ኦ ኣምላኽ፣ ጥዑም ቃል፣ ዘጥልል ቃል፣ ዘረስርስ ቃል፣ ውሽጥና ዝፍለጠና ቃል ስለ ዝሃብካና ነመስግነካ። እግዚኣብሔር ኣምላኸይ፣ ንጆሲ ሓወይ ድማ ብኢየሱስ ክርስቶስ ስም ባርኮ። ህይወቱ ይባረኽ፣ ናብርኡ ይባረኽ፣ ሓዳሩ ይባረኽ፣ ውሉዱ ይባረኹ ብስም የሱስ። ኣብ ዘበኑ ኩሉ ብዝደልየካ ዘበለ ኩሉ እግዚኣብሔር ሓለፋት ንሱ ዝልምኖ ዝጽልዮ ንስኻ ክትበጽሖ ንጽሊ። በቲ ዘካፈሎ ቃል ንዑ እውን በረኸት ይኹነሉ። በቲ ዘካፈሎ ቃል ንዑ እውን ምፍላጥ፣ ምርዳእ፣ ምእማን ይኹነሉ ብኢየሱስ ስም። ስለ ዝሰማዕኻና ተመስገን። ኩሉ ንኽብርኻ ይኹን ብስም የሱስ። ኣሜን፣ ኣሜን፣ ኣሜን። ክብሪ ሃብዎ ነዚ ጎይታ። Praise God. ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። Why are you still using bots? ሃሌሉያ። ኩላትና ድማ ኣብ ጸሎት መንፈስ ኮይንና ሕጂ፣